ድሕሪ እዚ የሱስ ናብ ማዕዶ ባሕሪ ገሊላ፣ ንሳ ኸኣ ባሕሪ ጥብርያዶስ ከደ። ብዙሓት ህዝቢ ኸኣ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ። የሱስ ድማ ናብ ከረን ደይቡ ኣብኡ ምስ ደቂ መዛሙርቱ ተቐመጠ። ፋሲጋ እቲ በዓል ኣይሁድ ድማ ቀሪቡ ነበረ። ሽዑ የሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ ንፊልጶስ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። እቲ ክገብሮ ዝደለዮስ ባዕሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ። ፊልጶስ ከኣ ናይ 200 ዲናር እኳ ቆቁራስ ኣይበጽሖምን እዩ ኢሉ መለሰሉ። ካብቶም ደቂ መዛሙርቱስ ሓደ፣ ንሱ ኸኣ እንድርያስ ሓው ስምዖን ጴጥሮስ፣ ሓሙሽተ ጎጎ ስገምን ክልተ ዓሳ ዘለዎ ቆልዓ ኣብዚ ኣሎ። እዚኣተን ግና ንኽንድዚ ዝኣክል ሰብ እንታይ ይጠቕማ? በሎ። የሱስ ከኣ ኣቐምጥዎም በለ። ኣብታ ቦታ እቲኣ ኸኣ ብዙሕ ሳዕሪ ነበረ። ሽዑ ተቐመጡ። ቁጽሮም ከኣ ኣስታት 5,000 ሰብኣይ ዝኣኽሉ ነበሩ። የሱስ ነተን ጎጎታት ኣልዒሉ ኣመስጊኑ ነቶም እተቐመጡ ሃቦም። ካብቲ ዓሳታት ከኣ ከምኡ ከከም ዝደለይዎ መቐሎም። ምስ ጸገቡ ድማ ንደቂ መዛሙርቱ ዝተረፈ ቆረርስ ሓንቲ እኳ ከይትጠፍእ ኣክብዎ በሎም። ስለዚ ኣከብዎ። ተረፍ እቶም ዝበልዑ ካብተን ሓሙሽተ ጎጎ ስገም 12 መሶብ ቆረርስ መልኡ።